ምናልባት ናይ መንእሰይ ፎቶ ኣብ ማሕበራዊ ሚድያታት ብተደጋጋሚ ተመልኪትኩም ትኾኑ ትኽእሉ ኢኹም። ተፋለጥዎ ወዲ 26 ዓመት ዛንዚማን ኢሊ ይበሃል። ታሪኹ ዘገርምን ኣፍካ ቢድ ዘትሕዝን እዩ። እመነይቱ እመኑ ዛንዚማን ኢሊ ብናይ ከባቢ ማሕበረሰብ ዝጽላእን ዝግፋዕን ከም ህበይ ዝቝጸር መንእሰይ ከቢድ ናይ ኣደ መስዋዕትነት ገደብ ዘይብሉ ፍቕሪ ኣብዚ ናይ ዛንዚማን ኢሊ ታሪኽ ውሽጢ ዝረአ እዩ። ካብዚ ብዝሓለፈ ዶኩመንተሪ ፊልም ተሰሪሕሉ ናብ ዓለም ድሕሪ ምውጽኡ ንምእማን ዝኸብድ ነገር ተኸሲቱ ሎማዓንቲ ዶኩመንተሪ ፊልሚ መን ከም ዘዳለወሉ ናይ ዝገርም መንእሰይ ታሪኽ እንታይ ከም ዝኾነን ዶኩመንተሪ ፊልሙ ናብ ዓለም ድሕሪ ምዝርግሑ ዝመጸ ንምእማን ዝኸብድ ነገር እንታይ ከም ዝኾነ ብዝርዝር ከስማዓኩም እየ። ኣብዛ ነብረላ ኣገራዊት ኣፍሪካ ኣብ ሩዋንዳ ደቡባዊት ክፋል ብጎረቤቱ ከም ህበይ ዝቝጸር ሓደ መዛረብ መንእሰይ ከም ዘሎ ኣፍሪማክስ እንግሊዝ ዝተባሃለ መራኸቢ ብዙሓት ብዘዳለወ ዶኩመንተሪ ፊልም ንዓለም እንኩም በለ። እዚ መንእሰይ ንመጀመርያ ግዜ ንዓለም ዘፋለጥዎ እዞም ናይ ፊልሚ በዓል ሞያታት እዚ መንእሰይ ጎዩ እንዳምለጠ ከም ዘሸገረሎምን ኣዲኡ ኣሚና ንቐረፃ ደሉ ክሳብ ትገብሮ ካብ 3 ሰዓት ንላዕሊ ከም ዝወሰደሎም ኣብቲ ዶኩመንተሪ ፊልሚ ገሊፆም እዮም። ናይ ጫካ ቆልዓ መፂኡ ህበይ እዞም ስያመታት ናይቲ ከባቢ ቆልዑት ዝህብዎ ስያመ እንትኸውን ፍልይ ብዝበለ ተፈጥሮ ከም ባምቡላ ይመስል ተኸቲሎም ሞ ይጎዩ። ንሱ ግን ደቂ ሰባት ስለ ዝፈርሕ ፈጣም ዝኾነ ጉያ ጎዩ ናብ ጫካ ውሽጢ ኣትዩ ካብ ውሽጢ ዓይኖም ይስወር። ናይ ዛንዚማን ኢሊ ኣደ ቅድሚኡ 5 ቆልዑ ወሊዳ 5 ተኸታታሊ ከም ዝሞትዋ ንመራኸቢ ብዙሓት ተዛሪባ እያ። ካብኡ ግን ናብ ኣምላኽ ተንበርኪኻ ምስ ኣቦ ዛንዚማን ብምዃን ሓደ ዝዓቢ ቆልዓ ንኽህቦምን እቲ ዝመጽእ ቆልዓ ከዓ ምንም ይኹን ምንም ከም ዝቕበልዎን ፈጣሪኦም ከም ዝለመኑን ትዛረብ። ከም ዝለመንዎ እውን ከም ኣውሮፓውያን ኣቆጻጽራ 1999 እዚ ዝተፈለየ ወዲ ተባዕታይ ረኸቡ። እዚ ናይ ልመኖኦም መልሲ ረኺቦም ብዙሕ ከይጸንሑ ኣቦ ዛንዚማን ካብዛ ዓለም ብሞት ተፈለዮም። ካብኡማ ነዚ ዝዓቢ ቆልዓ ናይ ምዕባይ ሓላፍነት ነዛ መከራ ዘይፈለየላ ኣደ ወደቓ። እዚ ቆልዓ ብቐጥታ ካብ ዝለመነቱ ኣምላኻ ከም ዝተላእኸላ ህብቶ ጌራ ትቖጽር ኣደ ንወዳ ካብ ምንም ንላዕሊ ኣብሊፃ ከም እትፈትዎ ንናይ መራኸብቲ ብዙሓት ጋዜጠኛታት ትዛረብ። ወዳ ብጉያ ብጣዕሚ ፈጣን ብምዃኑ ንዕኡ ንምሕላው ክትብል ደድሕሪኡ ትጎይ። ሓደ ግዜ ብጉያ ዝወዳደሮ ዘይብሉ ወዳ ስለ ዘምጠላ ክቢ ገመድ መሳሊ ሰሪሓ ወዳ ብጉያ ከምልጠላ ክብል እንከሎ ከም መጥለፊ እናተጠቐመት ኣብ ቀለበት ውሽጢ ብምእታው ናብ ባዕላ ክትጎቶ ትግደድ እያ። አንደበቱ ቃላት ዋላ እንተዘይውፅእ ድምፂ እንትሰምዕ ዘሪኦም ኣካላዊ ግብረ መልስታት ኣእዛኑ ብደንቢ ከም ዘዳምፁ የረድእ እዩ። ክውለድ ከሎ መጠኑ ብጣዕሚ ዝነእሰ ነይሩ። ርእሱ እሞ ክንዲ ኩዕሶ ቴኒስ እያ ነይራ ብጣዕሚ ንእሽተን። ርእሱ ብጣዕሚ ንእሽተን ከም ምዃኑ ዝተላዕለ ንሱን ከምቶም ቅድሚ ወሊድናዮም ዝሞትና ቆልዑ ክሞተና ኢልና ምስ ኣቦ ፈሪሕና ነርና። ያው እቲ ቆልዓ እንዳዓበየ ምስ መፀ ግን ርእሱ እንዳዓበየ መፂኡ ይኸው ኣብዚ ደረጃ እዚ በፂሑ ኣምላኽ ይመስገን ትብል ኣዲኡን ዝጠየቕዎ ናይቲ ፊልሚ በዓል ሞያታት እቲ ኩነታት እንዳመለሰት ንሕና ውላድና ምስ ኩሉ ፀገሙ ኣሜን ኢልናያ ተቐቢልናዮ። ምክንያቱ ቅድሚ ሕዚ 5 ቆልዑ ወሊድና ሞይቶምና ስለዝነበሩ ኣምላኽና ብሂወት ኣፅኒሑ ይዕብየልና እምበር ኣካል ጉዱእ ኮነ ምንም ዓይነት ቆልዓ እንተሂቡና ግዲ ከም ዘይብልና ንኣምላኽና ተንበርኪኽና ጠይቕናዮ ኢና እሞ እዚ ቃል ብቃል ዝኾነ ናይ ጸሎት ልመና ካብ ኣምላኽ ህብቶ እንተዘይኮይኑ ፍጹም ከመን ክኸውን ይኽእል ብምባል ኣደ እዞም ኣብ ቅድሚኣ ተኣኪቦም ዝሓትዋ ጋዜጠኛታት መልሳ ብሕቶ ትመልሰሎም። እዚ ቆልዓ ቅልል ብዝበለ መልክዑ ሂወቱን ምጽናሕ እምበር ትምህርትን ምቕባል ዘኽእል ኣእምራዊ ኩነታት ከም ዘይብሉ ሓኻይም ጌርናዮ ኢና ብዝብልዎ ምርመራ ከም ዘረጋገጹ ገሊፆም እዮም። ጎረቤቱ ብጠቕላላ ንወዳ ከም ሰብ ዘይኮነስ ከም ናይ ህበይ ዘርኢ ብምቁፃሮም ብውሽጣ ንዴትን ጓህን ከም ዝፈጥረላ ትገልጽ ናይ ዛንዚማን ኢሊ ወላዲት ንወዳ ዝወቕዕዎን ዝቕልድሉን ህበይ እናበሉ ዝፅውዕዎን ውሕዳት ከም ዘይኮነ ትዛረብ። ህፃናት ጥራሕ ኣይኮኑን ዓበይትን ፈላጣትን ዝበሃሉ ሰባት ከይቀረዩ ብዘይ ሕፍረት ንወዳ እንዳፀርፍዎ ክትርኢ ከላ ንልባ ክርትምቲ መቢሉ ሰብር ካልእ ነገር ከምዘየለ ከይሓበአት መራኸቢ ብዙሓት ገሊፃ እያ። ነገር ግን ናይ ከተማ ሰብ ነዚ ቆልዓ ሙሉእ ብምሉእ ናይ ህበይ ዘርኢ ኢሎም ብምእማን ህበይ እንዳበሉ ዝፅውዕዎን ብምንታይ ርግፀኛ ኮይኖም እዮም ኢሎም ነቲ ናይቲ ከባቢ ነባሪ ተሓቱ ናይቲ ከባቢ ሰባት ከዓ ከምዚ ኢሎም ይምልሱ። ኩሉ ግዜ ሰዓር እንዳበልዕ ስለ ዝርእዎ ከም ዝኾነ ከዓ ይዛረቡ። ጎረቤትን ትሕተቱ ምስ ከፍቲ ማዕረ ሰዓር እንዳጋሃፀ ብምርኣዮም እዚ ቆልዓ ትኽክለኛ ሰብ ከም ዘይኮነ ኣረጋግፅና ኢና ኢሎም ገሊፆም እዮም። እዚ ቆልዓ በሲሉ ዝወሃብ ምንም ዓይነት ምግቢ ኣይምገብን። ናይ ምግቢ ምርጭኡ ናብ በነናን ፍረሽ ፍራምረን ቆፅላ መፅልን ዘዘንበለ እዩ። ምንም ክሰርሕ ኣይኽእልን። ዝኽእሎ ሓደ ነገር ጥራሕ እዩ። ዝኽእሎ እውን ሙጉያይን ጥራሕ እዩ። ደድሕሪኡ ብጉያ ትኽተሎ ድዩ ኣብ ሰሙን ብውሕዱ 230 ኪሎ ሜትር ከም ዝጓያዩ ትዛረብ። ኣብ ዝኾነ ይኹን ግዜ ናብ ዝኾነ ይኹን ኣሸጋሪ ወቕትን ውሽጢ ፀኒዐን ጠጠው ዝብላ ኣዴታት። ነዚ ዝመሰለ ዝገርም ታሪክ ዝሓዘለ ዶኩመንተሪ ፊልሚ ናብ ኣየር ምስ ተለቐቐ ዛንዚማን ኢሊ ናይ ደቂ ሰባት መዘራረቢ ኮነ። ናይ ዓለም ለኸ ሚድያታት ኩለን ናይ ቅድሚት ገፀንን ኣርእስተንን ገበርኦ። እናዚ ዶኩመንተሪ ፊልሚ ድሕሪ ምልቃቑ መዘራረቢ ክስተት ተፈጥረ። ብናይ ከባቢኡ ማሕበረሰብ ከም እንስሳ እንዳተቆፀረ ዝናዓቕ ዝነበረ ዛንዚማን ኢሊ ኣብ ማሕበራዊ ምትእስሳር መድረኻት ብጠቕላላ መዘራረቢ ኣርእስቲ ኮነ።
ብዙሕ ሰብ ብዛዕባ ዝቆልዓን ብዝበለፀ ከዓ ተስፋ ከይቆረፀት ንወዳ ከም ውህብቶ ዝተቐበለቶ ተዲኡን ልቡ ሓዘነ። ብኸመይ ንሕግዞምን ብኸመይ ንረድኦምን ዝብሉ ብዙሓት ናይ ርዳእታታት ሕቶ ካብ ጫፍ ክሳብ ጫፍ ዓለም ወሓዙ። ከምዚ ዓይነት ፍቕሪ ሪኣ ዘይትፈልጥ ኣደ ዛንዚማን ከምዚ ዓይነት ፍቕሪ ኣብዛ ምድሪ ኣሎ ድዩ ክሳብ ትብልን እዚ ነገር ናይ ብሓቂ ድዩስ ወይስ ኣብ ናይ ሕልሚ ዓለም እየ ዘለኹ ክሳብ ትብል ከም ዝገበርዋ ኣይሓበአትን። እቲ ፊልሚ ምልቃቑ ተኸቲሉ ገንዘብ ዝእከበሉ ናይ ጎፈንድሚ ኣካውንት ብሽሞም ተኸፈተሎም። ኣብ ዓለም ዘለዉ በቲ ኩነታት ብጣዕሚ ዝሓዘኑ ዝሕሸ ህይወት ይግብኦም እዩ ዝበሉ ሰባት ናይ ሓገዝ ኢዶም ካብ ጫፍ ክሳብ ጫፍ ዘርግሕሎም $1,000,000 ናብ ገዝኦም ፈሰሰ። በዚ እውን ንትምህርቲ ዝኸውን ርእሲ የብሉን ኣረጋግፅና ኢና ተባሂሉ ብሓኻይም ንኸይምሃር ዝተኸልከለ ዛንዚማን ኤሊ ንዕኡ ዝመስሉ ናይ ኣካል ጉድኣት ዘለዎም ቆልዑ ዝመሃርሉ ኢብምዌይ ናይ ኮሚዩኒቲ ሴንተር ውሽጢ ተመዝገበ። ዛንዚማን ኣብ መጀመርያ ናብ ክፍሉ ቀላቐል እንከሎ ተኣኻኺቦም ሙዚቃ ጫወቱ ንዕኡ ዝመስሉ ምስ ረኣየ ዓሶ ኣብ ክዳን ውሽጢ ተሸፊኑ ሕባእ ምኮራ ዝገበረ እንትኸውን ቀስ ወቀስ ግን እንዳተለማመዶምን ነቲ ቦታ እውን እንዳፈተወ ኸደ። ኣብ መከራ ውሽጢ ምእንተ ውላዳ ጉልበታ ዘይዝሓለን ዘይደኸመትን ምእንተ ውላዳ ተስፋ ዘይቆረፀትን ናይ ጽንዓትን ናይ ጥንካረን መርኣያ ዝኾነት ናይ ዛንዚማን ኤሊ ወላዲት ኣብ መወዳእታ ብኸምዚ ዝበለ መንገዲ ናይ ካሕሳ ዘመና ብምብፅሑ ኩሉ ግዜ ተመስግኖ ዝነበረት ፈጣሪኣ ሕዚ እውን ከም ቀደማ ትሕት ኢላ ኣመስገነት። ኣደ ኣብ መወዳእታ ዘመና ተኻሒሳላ ሕዚ ከም ናይ ቅድሚ ሕዚ ደድሕሪ ውላዳ ጉያ ኣይፅበያን። ንሱ ምስ መሓዙ ስለ ዝውዕል ሙሉእ መዓልቲ ናይ ባዕላ ነገራት እንዳከናወነት እያ ትውዕል። ብጥንካረ ዝተገረሙ ሰባት መንበሪ ገዛኣ ጽቡቕ ገይሮም ሰሪሖምላ እዮም። ዘመስገነ ይውሰኸሉን ዝብል ኣባህላ ናይ ብሓቂ ካብዚ ዝሕሸ ዝገልጽ ታሪክ ይህልዎ ዶ ይኸውን? ዛንዚማን ኤሊ ዝሕሸ ሕክምና ንኸረክብን ናይ ትሽግር መልዓሊ መንነት ንምፍላጥ ብዙሕ መሳርሕታት ሓሊፉ እዩ። ናይ ምርመራ ውፅኢታት ከም ዘርእይዎ ዛንዚማን ኤሊ ናይ ብሓቂ ከምቲ ዝውረዮ ናይ ህበይ ዘርኢ ኮይኑ ዘይኮነስ ማይክሮሴፋሊ ብዝተባሃለ ሕማም ተጠቃዒ ከም ዝኾነ ተረጋጊጹ እዩ። እዚ ሕማም ህፃውንቲ ቅድሚ ውላዶምን ድሕሪ ምውላዶምን ናይ ርእሲ ደጋውን ውሽጣውን ዕቤት ጠጠው ዘብል እንትኸውን ቅድሚ ምውላዶም እውን ብተመሳሳሊ ሽግር ዝጥቅዑ ህፃውንቲ ልክዕ ከም ዛንዚማን ናይ ዕቤቶም ደረጃ ስለ ዘይወድኡ ኣናእሽትን መጠን ዘለዎም ርእሲ ሒዞም ንኽውለዱ ምክንያት ይኾኖም። ሕዚ ጽሩይ ክዳን ይኽደን፣ ኣብ ጽሩይ ዓራት ይድቅስ፣ ጫማ ምግባር እውን ለሚድ እዩ። ኣብ ሚድያታት ብዝረኽቦ ዝለዓለ ተመልካቲ እውን ሰባት ንምፅዋትን ምዝራብን ኣይርሕቑዎን እኳ ደኣስ ይቐርብዎ እምበር ቀደም ካብ ሰባት ንምህዳም ኣብ ጫካ ዝሕባእ ከም ዘይነበረ ሕዚ ኣብ ጎኒ ኮይኖም ምስኡ ፎቶ ንምልዓል ብዙሓት ሰባት ይደልይዎ እዮም። ኩሉ ግዜ ተስፋኣን እምነታን ሓልያ ዝነበረ ተድዩ እንዳሰሓቁ እውን እንዳቐለቑ ድልን ዝነበሩ ናይ ከባቢኣ ነበርቲ ሕዚ ብዝተፈለየ ናይ መወዳእታ ሰሓቅ ክትሰሓቅ ተመሪፃላ እሞ ወዲ ሓቂፋ ብኹርዓት ንቕድሚት ክትጓዓዝ እያ። ኣብ ምንም ነገር ዘይተመርኮሰ ፍቕሪ ኣበየሉ እንተኢልኩም ናይ ኣደ ፍቕሪ መልሱ እዩ።